ሓድነት ሰውራ። ህዝብና መስሪቱ ናይ ሓድነት ሰውራ። እዚ ረድዮ ድምፂ ሰልፊ ናህዳ ኤርትራ እዩ። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ኣብ ሰሙን ሓደ ግዜ ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ዝኸበርኩም ሰማዕትና፣ ዕለታዊ ረድዮ ድምፂ ሰልፊ ናህዳ ኤርትራ ንምክትታል ኣብ ዌብሳይት www.erinahda.org፣ ኣብ ፌስቡክ ኤሪትሪያን ናህዳ ኢልኩም ብምእታው ክትከታተሉና ንዕድም። ሓበሬታ ክትልእኩልና ምስ ትደልዩ ድማ erinahda61@gmail.com ኢልኩም ክትልእኩልና ነዘኻኽር። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምፂ ሰልፊ ናህዳ ኤርትራ እዩ። ንሎሚ ቀዳም 31 ነሓሰ 2019 ዘለውና መደባት ከነላልየኩም። ፈለማ ሰሙናዊ ንጥፈታት ዜና እዩ ናባኹም ክቐርብ። ቀጺሉ መባእታዊ መደብ ንንቕሓት ኣባላት ሰልፊ ብሰልፊ ናህዳ ኤርትራ ዝብል ጽሑፍ ናባኹም ከነብሎ ኢና። ቀጺሉ ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር ንመወቃቐስን መነሓንሕን ክንግልገለሎም ኣይግባእን ኣብ ትሕቲ ዝብል ጽሑፍ ናባኹም ከነብሎ ኢና። ኣብ መንጎ ጣዕመ ዜማ ኣካል እንግዶትና እዩ። ዝኸበርኩም ሰማዕትና ንኽትከታተሉና ብኽብሪ እንዳዓደምና ናብ ፈላማይ መደብና ከሰጋግረኩም። ሆላንድ ነፍሰ ጾር በዓልቲ ቤቱ ዝቐተለ ኤርትራዊ ናብ ፍርዲ ቀሪቡ። ኣብ ሆላንድ ዞባ ግሮኒንገን ኣብ እትርከብ ንእሽቶ ከተማ ሊንስ ዝርከብ ኤርትራዊ በዓልቲ ቤቱን ኣብ ማህጸና ዝነበረ ዕሸልን ብምቕታሉ ናብ ፍርዲ ቀሪቡ። እቲ ኣብ ክሊ ዕድመ 30ታት ዝርከብ መንእሰይ ኣብ ዝሓለፈ ወርሒ ለካቲት ናይ 24 ሰሙን ነፍሰ ጾር ንዝነበረት ጓል 23 ዓመት በዓልቲ ቤቱ ብኸቢድ ሃሪሙ ጎረርኣ ብምሕናቕ ህይወታ ከም ዘሕለፋ እዩ እቲ ክሲ ዝግለጽ። ድሕሪ ሞት ነፍሰ ጾር በዓልቲ ቤቱ ሓገዝ ንምሕታት ባዕሉ ከም ዝደወለ ዝሓበረ ፖሊስ ሆላንድ ህይወት ንምድሓን ዝተገብረ ፈተነ ከም ዘይተዓወተ ኣረዲኡ። ንሱ ነፍሰ ጾር በዓልቲ ቤቱ ክሳብ ምቕታል ዘብጽሕ ጎነጽ ዝፈጸመሉ ምኽንያት ኣይተፈልጠን። ይኹን እምበር ናይ ስነ ኣእምሮ ሕክምናዊ መርመራታት ይካየደሉ ከም ዘሎ ጸብጻብ ፖሊስ የመልክቱ። ኣኽባር ሕጊ እታ ሃገር እቲ ኤርትራዊ 12 ዓመታት ክእሰር ይጠልብ። ቤት ፍርዲ እታ ሃገር ብዛዕባ እቲ ጉዳይ ብ27 ሓምለ ሙሉእ መዓልቲ ተጋቢኡ እኳ እንተወዓለ ውሳነ ኣየሕለፈን። እቲ ቤት ፍርዲ ኣብ 17 መስከረም ናይ መወዳእታ ብይን ክበጽሕ ትጽቢት ኣሎ። ብእዋን እዩ ቅትለት ደቂሶም ዝነበሩ ክልተ ደቆም ኣብዚ እዋን እዚ ተኣለይቲ ማሕበራዊ ጉዳያት እታ ሃገር ኮይኖም ኣለዉ። ህይወት ስደተኛታት ንምድሓን ብምስጢር ዝገበርዎ ስራሕ የለን ይብሉ ኣባ ሙሴ ዘርኣይ። ኣብ ዘይሕጋዊ ምስግጋር ስደተኛታት ተሓባቢርኩም ተባሂሎም ብፖሊስ ኢጣልያ ምርመራ ዝካየደሎም ዘሎ ኣባ ሙሴ ዘርኣይ ህይወት ስደተኛታት ንምድሓን ኣብ ዝገብርዎ ናይ ሓያሎ ዓመታት ጻዕሪ ብምስጢር ዝሰርሕዎ ስራሕ ከም ዘየለ ምስ ቢቢሲ ኣብ ዘካየድዎ ቃለ መጠይቕ ገሊጾም። ኣባ ሙሴ ኣብቲ ንቢቢሲ ዝሃብዎ ቃል ኣብ ማእከላይ ባሕሪ ናይ ምጥሓል ሓደጋ ካብ ዘንጸላልዎም ስደተኛታት ናይ ሮዶና መልእኽቲ እንተተቐቢለ ነቲ ሓበሬታ ብኡ ንብኡ እየ ናብ ሓለዋ ገማግም ባሕሪ ኢጣልያን ከም ሓካይም ብዘይ ዶብ ዝኣመሰሉ ዘይመንግስታውያን ትካላትን ዘመሓላልፎ ክብሉ ጠቒሶም። ድሕሪ እቲ ኣብ ጥቅምቲ 2013 ኣብ ማእከላይ ባሕሪ ዘጋጠመ ህይወት 360 ኤርትራውያን ዘህለቐ ናይ ባሕሪ ሓደጋ ሓለዋ ገማግም ባሕሪ ኢጣልያን ከም ሓካይም ብዘይ ዶብ ዝኣመሰሉ ዘይመንግስታውያን ትካላት ህይወት ስደተኛታት ንምድሓን መራኽብን ናይ ማእከላይ ባሕሪ ከም ዘዋፍራ ዝፍለጥ እዩ። ይኹን እምበር እቶም ካብ ገማግም ባሕሪ ሊብያ ዝብገሱ ስደተኛታት ናይ ምጥሓል ሓደጋ ኣብ ዘንጸላልዎም ናብ ኣባ ሙሴ ብምድዋል ሓገዝ ክለኣኸሎም እዮም ዝሓቱ። ኣባ ሙሴ ድማ ናብዘን መራኽብን ኣብ ማእከላይ ባሕሪ ዘዋፍራ መንግስቲ ኢጣልያን ካልኦት ኣካላትን ነቲ መልእኽቲ የመሓላልፍ። እዚ ኮይኑ እቲ ሓቂ ኣኽባር ሕጊ ትራፓኒ ገና ኣባ ሙሴ ኣብ ዘይሕጋዊ ምስግጋር ስደተኛታት ይተሓባበሩ እዮም ብምባል ክሲ መርመራ ክካየደሎም ወሲኖም። በዞም ኤርትራውያን ገባር ሰናይ ህይወቶም ካብ ማእከላይ ባሕሪ ዝደሓነ ኣሽሓት ኤርትራውያን ዜጋታትን ካልኦት ሃገራትን ምብራቕ ኣፍሪቃን ነዚ ኣብ ልዕሊኦም ተመስሪቱ ዘሎ ክስን ብፖሊስ ዝካየድ ዘሎ ምጽራይን ዝቃወምን ዝኹንን መልእኽታት ብመንገዲ ፌስቡክ ካልእ ማሕበራዊ ሚድያታትን ይዝርግሑ ኣለዉ። ኣብ ባሕሪ ሓደጋ ንዘጋጥሞም ይኹን ኣብ ካልእ ከበድቲ ጸገማት ንዝወድቁ ስደተኛታት ብምሕጋዝ ጉኑን ስም ዘለዎ ኣባ ሙሴ ዘርኣይ ህይወት ኣማኢት ስደተኛታት ንምድሓን ብዝገበርዎ ጻዕሪ ኣብ 2015 ንሽልማት ኖቤል ተሓጽዮም ምንባሮም ኣይርሳዕን። ፖሊስ ኢጣልያ ብዘይሕጋዊ ምስግጋር ስደተኛታት ዝህደን ዕሉል ገበነኛ እዩ ብዝብል መድሃኔ ተስፋማርያም በርሀ ንዝተባህለ ተራ ኤርትራዊ ስደተኛ ካብ ካርቱም ብጌጋ ኣምጺኡ ክሳብ እዚ እዋን እዚ ኣሲርዎ ከም ዘሎን ነዚ ዘጋጠሞ ፍሹል ስርሒት ንምኽዋል ድማ ካልእ ክስተታት ሃሰው ይብል ምህላውን ኣቐዲሙ ክግለጽ ጸኒሑ እዩ። ዓርሞሸሽ መርከብ ሓይሊ ባሕሪ ኣሜሪካ ኣብ ገማግም ጅቡቲ ልምምድ ኣካይዳ። ሓንቲ ካብ ዓርሞሸሽ መራኽብ ሓይሊ ባሕሪ ኣሜሪካ ዝኾነት USS ቦክሰር ARG ኣብ ገማግም ባሕሪ ጅቡቲ ልምምድ ከም ዘካየደት ክፍሊ ምክልኻል እታ ሃገር ኣፍሊጡ። እቲ ዝሓለፈ ሰሙን ዝተኻየደ ልምምድ ካብታ መርከብ ብዝተበገሳ ኣብ ባሕርን መሬትን ዝንቀሳቐሳ ጃላቡ ማለት ኣምፊብያን ኣብ ናይ መጥቃዕቲ ስርሒታት ዘተኮረ እዩ ነይሩ። ኣብቲ ወተሃደራዊ ልምምድ መበል 11 ፍሉይ ኣሃዱ ባሕሪ እያ ተሳቲፋ። ኣሜሪካ ናይ ኣጋር ሓይሊ ባሕርን ኣየርን ልምምዳት በብእዋኑ ኣብ ጅቡቲ ከም እተካይድ ይፍለጥ። ሳላ ኤርትራውያን ደለይቲ ፍትሒ ብሚኒስተር ፍትሒ ወይዘሮ ፎዝያ ሃሽም ዝተኻየደ ሰሚናር ከም ዝዓብለልዎ ተገሊጹ። ኣብ ሕቡራት መንግስታት ኣሜሪካ ዳላስ ዝርከቡ ኤርትራውያን ደለይቲ ፍትሒ ብሚኒስተር ፍትሒ ወይዘሮ ፎዝያ ሃሽም ንዝተኻየደ ሰሚናር ዓብሊሎም። እቶም ኤርትራውያን ኣብዚ ሳልስቲ እዚ ኣብ ዝተኻየደ ሰሚናር ብዛዕባ ናብ ሕጊ ዘይቀረቡ እሱራት፣ ገደብ ዘይብሉ ምእሳርን ደሃይ ምጥፋእን ዜጋታት፣ ንኤርትራውያን ገጢሞም ዘሎ ስደትን ምረትን ግብረ መልሲ መንግስቲ ኤርትራ ብዝምልከት በዳህቲ ሕቶታት ኣቕሪቦም። ወይዘሮ ፎዝያ ሃሽም ነቲ ብኤርትራውያን ደለይቲ ፍትሒ ዝቐረበ ሕቶታት ዘዕግብ መልሲ ክትህበሉ ኣይከኣለትን። እቶም ዓሰርተታት ዝኾኑ ኤርትራውያን ደለይቲ ፍትሒ ኣብ መወዳእታ ናይቲ ሰሚናር ኣብ ዝተኻየደ ጓይላን ሳዕሳዒትን ብውሽጢ ተኸዲኖሞ ዝኣተው ይኣክል ዝተጻሕፈ ማልያታት ብምውጻእ ሰላማዊ ተቃውሞታቶም ከርእዩ ክኢሎም። እቲ ሰሚናር ብኤምባሲ ኤርትራ ኣብ ኣሜሪካን ህግደፍ ሰሜን ኣሜሪካን ኣብ ዝወደቦ ሰሚናር ዝተወደበ ኮይኑ፣ እቶም ኤርትራውያን ደለይቲ ለውጢ ምስ ደገፍቲ ህግደፍ ተመሳሲሎም ድሕሪ ምእታዎም እዮም ነቲ ሰሚናር ዓብሊሎሞ። ኣብ ወጻኢ ሃገራትን ውሽጢ ሃገርን ዝነብር ህዝቢ ኤርትራ ምልኪ ስርዓት ኢሳያስን ህግደፍን ከብቅዕን ዲሞክራሲያዊ ለውጢ ክነግስን ዝጸውዕ ናይ ይኣክል ምንቅስቃሳት የካይድ ከም ዘሎ ይፍለጥ። ዋዕላ ንቕሎ ኣዴታት ንምድሓን ህዝብን ሃገርን ተኻይዱ። ብስም ንቕሎ ኣዴታት ንምድሓን ህዝብን ሃገርን ዝተወደበ ዋዕላ ደለይቲ ፍትሒ ካብ 23 ክሳብ 25 ነሓሰ ኣብ ጀርመን ከተማ ፍራንክፈርት ተኻይዱ። ዕላምኡ ኣብ ኤርትራ ዘሎ ጠንቂ ስደት ኤርትራውያን ኮይኑ ዘሎ ስርዓት ህግደፍ ጸቕጢ ምፍጣርን ኣብ መንጎ ዲሞክራሲያውያን ፖለቲካዊ ውድባትን ዘሎ ፍልልያት ንምጽባብን ምዃኑ ኣዳለውቲ ናይቲ ዋዕላ ንሬድዮ ኤረና ገሊጸን። ኣብቲ ዋዕላ ኣብ ጉዳይ ስደተኛታት ማዕርነት፣ ሕድገትን ዕርቅን ዘተኮሩ መጽናዕታዊ ወረቓቕቲ ቀሪቦም። ካብ ዝተፈላለዩ ኩርናዓት ዓለም ዝመጹ ኣማኢት ኤርትራውያን ተሳተፍቲ በብጉጅለታት ተኸፋፊሎም ኣብቲ ዝቐረበ ጉዳያት ዘትዮምን ተኻቲዖምን። ዋዕላ ንቕሎ ኣዴታት ንምድሓን ህዝብን ሃገርን ብመራሕቲ ሃይማኖት ብጸሎት ተኸፊቱ ብጸሎት ድማ ተዛዚሙ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዳግማይ ሰላምታና ተቐበሉ ክቡራት ሰማዕትና። ስዒቡ ዝቐርበልኩም ድማ መባእታዊ መደብ ንንቕሓት ኣባላት ሰልፊ ብሰልፊ ናህዳ ኤርትራ ዝብል ጽሑፍ ቀዳማይ ክፋል ንሎሚ ሒዝናልኩም ቀሪብና ኣለና። ተኸታተሉ። መባእታዊ መደብ ንንቕሓት ኣባላት ሰልፊ ብሰልፊ ናህዳ ኤርትራ። ብቐዳምነት እዚ መደብ እዚ ምህናጽ ብቑዕ ሰልፊ መሪሕ ሃገራዊ ግደ ዝብል ጭርሖም ብፈጻሚ ቤት ጽሕፈት ዝተዳለወ ኣስተምህሮም መደብ ንመደባዊ ንቕሓት ኮይኑ ሰልፊ ናህዳ ኤርትራ ንሓድራት ኣባላት ዘዳለዎ መባእታዊ መደብ እዩ። መእተዊ። ምህናጽ መሪሕ ሰልፊ ንመሪሕ ሃገራዊ ግደ ዝብል ሰልፋዊ ጭርሖ ንምርግጋጽ ኣብ እነካይዶ ጻዕርታት ንዝኾነ ውድብ ወይ ፖለቲካዊ ሰልፊ ናብ ዓወት ዘብጽሕዎም መሰረታዊ ውድባዊ ረቋሒታት ምርኣይ ግድን እዩ። ስለ ዝኾነ ሰልፊ ናህዳ ኤርትራ ዝተማልአ ውድባውን ፖለቲካውን ቅርጻ ንምህናጽን ውድባዊ ስነ ምግባር ንምዕዋትን ወይ እውን ህላወ ውድብ ዘነጽር ኣገዳሲ ባእታ እኳ እንተኾነ፣ ብቐንዱ ግን መለለዪ ናይ ሰልፊ ፖለቲካውን ውድባውን መግለጺ እዩ። ሰልፍና ፖለቲካዊ ፕሮግራም ማለት መትከላት፣ ዕላማታት፣ ኣገባባቱን ብሕገ ህንጻ፣ ቅርጻ፣ መምርሒታት፣ ኣወዳድባ ዝድለ እኳ እንተኾነ፣ ልኡል መሪሕነትን ንቑሕ መሰረትን እንተሃለዎም፣ ብዘይ ቅኑዕ ወሳኒ ሰልፋዊ ስነ ምግባር ኣብ ህላዌና መጻኢን ትርጉም ክህልዎ ኣይክእልን እዩ። ስለ ዝኾነ ድማ ውልቃውን ሓባራውን ኣወንታዊ ስነ ምግባር ኣብ ፖለቲካውን ቁጠባውን ጸጥታውን ኩለ መዳያዊ ህይወት ንምምዕባልን ዕላማታት ምርግጋጽን ወሳኒ እዩ። ዕላማታት ንቕሓት ዝስዕብ እዩ። ኣብ መሪሕነትን መሰረታትን ሰልፋዊ ባህሊ ፖለቲካዊ ንቕሓት ምስራጽ፣ ውድባዊ ስነ ምግባር፣ ውድባዊ መንነት፣ ስነ ስርዓት፣ ሰልፋዊ ግርጭታት ምፍታሕ፣ ባህሊ ሰልፋዊ ስነ ምግባር ንምግባሩ። ኣባላት መሰረት ምትሕስሳባትን ምትሕልላያትን ግልጽነትን ንምንጻፍ ከም ሰልፋዊ ስነ ምግባር ምዕያይ። ኣባላት ብሰልፋዊ ስነ ምግባር ኣወንታውን ኣብነታት ንምዃንን ሰልፊ ንኻልኦት ከም መልማሊ ቤት ትምህርቲ ሰሓቢ ክኸውንን መምርሒታት ምኽባር። ተረድኦ ሰልፊ። ቀዳማይ፣ ስነ ፍልጠት ምሕደራ ንፖለቲካዊ ሰልፊ ክገልጾ እንከሎ፣ ሰልፊ ነገራውን ሞራላውን ረብሓታት ክብርን ንምርካብ ንዝተፈላለዩ ውልቀ ሰባት ዝሓቆፈ ትካል እዩ ይብሉ። እዚ ድማ በርጌሳዊ ጠባይ ሒዞም ኣብ ፖለቲካዊ፣ ቁጠባዊ፣ ማሕበራዊ መዳያት ንዝነጥፉ የጠቓልል። ስለዚ ካብዚ ኣገላልጻ እዚ ከም እንርድኦ፣ ሰልፊ ማለት እኩባት ሰባት ዝሓቆፈ ኣብ ዝተፈላለዩ ዓውድታት ጥቕምታት ንምርግጋጽ ዝዓለመ ትካል እዩ። ሰልፊ ዝበሃለሉ ድማ ኣብ ውሽጢ ትካል ናይ ግዴታን ምውዳብን ምምቕቓልን ባህሪ ስለ ዘለዎ እዩ። ውድባዊ ኣሰራርሓ ዝሰርሕ ክሊ ማለት እዩ። ካልኣይ፣ ሌላ ሰልፊ ከም ውድብ። ናይ ሰልፊ ሌላ ኣብ ትሕቲ ተረድኦ ውድብ ዝጥቀስ እኳ እንተኾነ፣ ከከም ዝተፈላለዩ ኣይዲዮሎጂታት ብዙሕ ናይ ሰልፊ ሌላ ንረክብ። ብሓፈሽኡ ግን ንዝተወሰነ ፖለቲካዊ ዕላማታትን ኣይዲዮሎጂን ወይ ሓበራዊ ረብሓታትን ዝኣምኑን ዕላማታቶም ንምዕዋት ድማ ዝተወሰነ ኣገባብን መሳርሒታትን ንምጥቃም ዝተሰማምዑን ሰባት ዝሓቆፈ ውድብ እዩ። ሳልሳይ፣ ሰልፋዊ ስነ ሓሳብ ኣይዲዮሎጂ። ዝኾነ ሰልፊ ዝግዛኣሉ ስነ ሓሳብ ወይ ፖለቲካ ኣለዎ። ብዝኽተሎ ስነ ሓሳብ ክነጥፍ ስለ ዝጸንሐ፣ ኣብ ስልጣን ክድይብ እንከሎ ስነ ሓሳቡ ኣብ ተግባር ከውዕሎ ይፍትን። እዚ ስነ ሓሳብ እዚ ብመንገዲ እኩብ ኣገባባትን መሳርሒታትን ኣብ ባይታ ንምዕዋቱ ዘትከለሉ ፖለቲካውን ውድባውን ባህሊ ሰልፊ ዘንጸባርቕ ጠለባትን እምነትን እዩ። ቅድመ ኩነታት ተዓዋትነት ፖለቲካዊ ዕዮ ሰልፊ ወይ ድማ ፖለቲካዊ ፕሮግራም። ሓደ፣ ንጹርነት ስነ ሓሳብን ምልኣቱን። ክልተ፣ ስነ ሓሳብ ክግለጽን ክገጥምን ዝኽእል ምንቅስቓስ ምግባር። ሰለስተ፣ ሰልፊ ስነ ሓሳቡ ንምዝርጋሕን ደገፍቱ ንምዝያድን ኣብ ስልጣን ምስ ደየበን ብግብሪ ዕላማታቱ ንምዕዋትን ካብ ኣብ ስልጣን ዝርከብ ገዛኢ ሰልፊ ዝተፈልየ ምዃን። ግደ ሰልፍታት። ፖለቲካዊ ሰልፊ ዝስዕብ ኣገደስቲ ኣገልግሎታት ይገብር። ቀዳማይ፣ ስሩዕ ሰልፋዊ ህይወት ሰልፍታት ሓደ ካብቲ ውሕስነት ሓርነት ህዝቢ እዩ። ንህዝቢ ኣብ ዝተፈላለዩ ደረጃታት ኣገልግሎት ንምግልጋል ሓደ ካብቲ ኣገባብ ውድድር እዩ። ዝተፈላለዩ ደረጃታት ሓላፍነት ንምስካም ፖለቲካዊ ብቕዓት ዝጥርንፍ ኣገባብ እዩ። ከምኡ እውን ዜጋታት ዘነቓቕሕን ሓፈሻዊ ጉዳያት ቀጻሊ ትኹረት ንምርካብ ዝጉስጉስን ሓላፍነት ተሰኪሙ ዝድርኽን ኣገባብ እዩ። ክልተ፣ ስነ ሓሳብ ሰልፊ ንስምዒታትን መንነትን ማሕበራዊ ጉጅለ ወይ ዝተወሰኑ ጉጅለታት ንምልዕዓል ዓቢ ግደ ኣለዎ። ንምሉእ ህዝቢ ዝውክል ምስ ዝኸውን ድማ ዝያዳ ኣገዳስነት ኣለዎ። ዜጋታት ብሃገርን ልሉያት መራሕቱን መሪሕነቱን ኣብ ኣድላይ መንገዲ ዝኸይድ ፖለቲካዊ ኣገባብን ከም ዝኣምኑ ይገብር። ኣድላይነት ሃገራዊ ሓድነትን ናጽነትን ቁጠባዊ ዕብየትን ከም ዝጎልሕ ይገብር። ሰለስተ፣ ፖለቲካዊ ሰልፊ ንህዝቢ ፖለቲካውን ቁጠባውን ማሕበራውን ሓበሬታታት ይህብ። ኣካይዳ መንግስቲ እውን ይቆጻጸር። ረቋሒታት ተዓዋትነት ፖለቲካዊ ሰልፊ። ቀዳማይ፣ ምልኣት ስነ ሓሳብን ንጹርነትን መርሓን። ካልኣይ፣ ኣብ ስነ ሓሳብን ብቑዕ ኣመሓዳሪ ካድርን ምምርኳስ። ሳልሳይ፣ ዕላማታት ንምዕዋት ኣድላይ ኣገባብ ምንጻር። ራብዓይ፣ ዝተማልአ ስትራቴጂያዊ ውጥን ምቕማጥን ምትግባርን። ሓሙሻይ፣ እኹል ምወላ። ሌላ ውደባ ወይ ኣብ ህዝባውን ማሕበራውን። ተረድኦ ውደባ። ሰልፊ ንምህናጽ ዝግደስን ብመሰረት ሕገ ህንጻ ኣብ ውሽጢ ዕዮ ዝወሃብን መሰረታዊ ኣካላትን ክፍልታትን ዋህዮታትን ኣብ ውሽጢ ሰልፊ ኣብ ኩሉ ደረጃታት ግቡእን መሰልን ዘነጽርን ሓላፍነታት ዝዕድልን ትኹሉን ጎናውን ሰንሰለታዊ ዝምድናታት ዘነጽርን ህንጻዊ ቅርጻ እዩ። ኣብ ማሕበራውን ቁጠባውን ፖለቲካውን መዳያት ውድባዊ ዕዮ ዝተጸንዐን ዝተወደበን በብመድረኹ ኣፈጻጽሙ ዝተነጸረን ኣብ ኩሉ ጉዕዞታቱ ነቐፌታዊ ገምጋም ዝውንን ክኸውን ይግባእ። እዚ ኸኣ ንዝኾነ ውደባ ፖለቲካዊ፣ ቁጠባዊ፣ ማሕበራዊ ዝምልከት እዩ። ኣገዳስነት ውደባ። ሓደ፣ ውደባ ኣባላት ሰልፊ ኣብ መንጎኦም ጻዕርታት ንምውሃድን ምስማርን ዝሕግዝ እዩ። ምእንቲ ዕላማታት ሰልፊ ንምዕዋቱ ብመሰረት ምትሕግጋዛትን ብጻይነትን ከም ሓደ ጋንታ ምዕያይ። ክልተ፣ ውደባ ኣባላት ሰልፊ ኣብ ሕድሕዶምን ኣብ መንጎ ኣብ ውሽጢ ሰልፊ ዝርከቡ ትካላትን ዝህልዎም ዝምድና ዘነጽር እዩ። ሰለስተ፣ ውደባ መደባት ካብ ምድብላቕን ምግርጫውን ንምርሓቕ ንምፍጻም ኣገዳሲ ኣገባብ እዩ። ኣርባዕተ፣ ውደባ ካብ ዓቕምታትን ክእለታትን ኣባላት ሰልፊ ይጠቅም። ሓሙሽተ፣ ውደባ ኣብ ኣሰራርሓ ዝበለጸ ኣገባብ ቁጽጽር ይኽተል። ሽዱሽተ፣ ውደባ ኣብ ውሽጢ ትካላት ሰልፊ ሓበሬታን ውሳኔታትን ንምዝርጋሕ የሳልጥ። ሸውዓተ፣ ውደባ ካብ ላዕሊ ክሳብ ታሕቲ ኣብ መንጎ ኣባላት ሰልፊ ስልጣን ንምዕዳል ይሕግዝ። ውድባዊ ባህሊ፣ ተረድኦ ውድባዊ ባህሊ ንምንጻር፣ ስነ ጽሑፋት ሰልፊ ምምሃር፣ ውሳኔታት ጉባኤታት ምፍላጥ፣ ሕጉን መምርሒታትን ምኽባር፣ ኣባላት ሰልፊ ብስሩዕ መልክዕ ኣብ ውድባዊ ትካላት ዝሰርሑ መዐቀኒታት ዘትከለን መልክዓት ውደባዊ ስነ ምግባራቶም ዝቐርጽ እኩባት ተረድኦታትን ክብርታትን መሰላትን ግቡኣትን እዩ ውድባዊ ባህሊ። ውድባዊ ኣሰራርሓ ስነ ምግባር ኣባላት ሰልፊ ዝቐርጽ መሰረታዊ ክብርታት እዩ። ስለ ዝኾነ ውድባዊ ባህሊ ንመምርሒታትን ሕግታትን ሰልፊ ዘጎልብት ኣወንታዊ ክብርታት እዩ። ናይ ኣባል ኣካይዳ ምስ ረብሓታት ሰልፊ ዘይሳነ ክኸውን እንከሎ፣ ምስ ገዛኢ ውድባዊ ክብርታት ኣይቃዶን። ውድባዊ ባህሊ ኣብ ውድባዊ ትካል ምምዕባል ሓላፍነት ኩሉ ኣባላት እዩ። ሓላፍነት ውድብ፣ ብቑዓት መሪሕነት ምሕራይ፣ ኣብ ኩሉ ደረጃታት ካብቶም ኣወንታዊ ስነ ምግባር ዘለዎም ኣባላት ሰልፊ ናይ መሪሕነት ኣምራት ብምስራጽ ሓደ ካብቲ ውድባዊ ባህሊ ዘስርጽ መሳርሒታት እዩ። ውድባዊ ኣሰራርሓ። ውድባዊ ባህሊ ንምንጋስ ኣወንታዊ ስነ ምግባር ምትብባዕን ብነገራዊ ሞራላዊ ንኣሉታዊ ስነ ምግባር ኣብ መምርሒታትን ሕግታትን ምርኩስ ብምግባር ምንቃፍ ይግባእ። ኣፈጻጽማ ሕግታት፣ ግጉይ ኣሰራርሓን ኣብ ሰልፊ ንዝግበሩ ጥሕሰታትን ንምእራምን ሕግታት ዘይምትግባር ናይ ሰልፊ ዕላማታት ምዕንቃፍ እዩ። ስለ ዝኾነ ንኹሎም ንኣሽቱን ዓበይትን ሕግታት ሰልፊ ኣፈጻጽማ ምቕማጥን ምክትታልን። ምልመላ። ስርዒት ናይ ሰልፊ ባህሊ ከም ማሕበራዊ ኣተዓባብያ ወዲ ሰብ እዩ። ካብ መጀመርትኡ ንኣባላት ምምሃርን ምስትምሃርን የድሊ። ውድብ ኣወንታዊ ስነ ምግባር ንምፍጣር ኣገዳሲ ግደ ኣለዎ። ዕብየት ውድባዊ ንቕሓት ኣብ ውድባዊ ህይወት ኣዝዩ ኣገዳሲ እዩ። ስለ ዝኾነ ናይ ሰልፊ ባህሊ ንምዕባል ንኹሉ ኣባል ክምልመል ይግባእ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ስዒቡ ዝቐርብ ጽሑፍ ድማ ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር ንመወቓቐስን መነሓንሕን ክንግልገለሎም ኣይግባእን ዝብል ጽሑፍ ቀዳማይ ክፋል ንሎሚ ሒዝናልኩም ቀሪብና ኣለና። ተኸታተሉ። ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር ንመወቓቐስን መነሓንሕን ክንግልገለሎም ኣይግባእን። ግንባር ዝተፈላለዩ ሓይልታት፣ ውድባትን ሰልፍታትን ወዘተ ዝተፈላለዩ ፖለቲካዊ ዕላማታትን ዘለዎም መሰረታዊ ይኹን ዘይመሰረታዊ ፍልጠቶምን ዓቕሞምን ትሕዝቶኦምን ኣወሃሂዶም ኣብ ሓደ ሓበራዊ ዕላማ ነጥበ ስምምዕ ብምዕሳል ኣንጻር ናይ ሓባር ጸላኢ ንኽቃለሱ ዘገልግል ናይ ቃልሲ መሳርሒ እዩ። ተላፈንቲ ሓይልታት፣ ውድባት፣ ሰልፍታት ኣብ ትሕቲ እዚ ናይ ቃልሲ መሳርሒ ዝኾነ ግንባር ዓሲሎም ክቃለሱ ዝገብሮ ምኽንያታት ድማ ብዝተበታተነን ብውልቆምን ኣንጻር ጸላኢ ዘካይድዎ ቃልሲ ዘየድማዕን ኣብ ዘይተደልየ ግዜ ዕላማኦም ከዕውቱ ስለ ዘየኽእሎምን ብሓደ ገጽ፣ በቲ ካልእ ገጽ ድማ ጸላኢ ዘይውህደት ብትነትን ድኽመታትን ናይ ተቃወምቲ ሓይልታትን ከም ጽቡቕ ዕድል ተጠቒሙ ነጻጺሩ ብምህራም ሓይሎም ብምድኻምን ህላውነኦምን ቀጻሊ ናይ ጭቆናን ዕንወትን ተግባራትን ከረጋግጽ ስለ ዝኽእል፣ ካብዚ ንምድሓን ዓወቶም ኣብ ዝሓጸረ ግዜን ብውሑድ ክሳራን ንምርግጋጽ ክብሉ እዮም ግንባር ዝምስርቱን ኣብ ጽላሉ ዓሲሎም ዝቃለሱን። ስሙር ግንባራት ኣድማሳዊ ዝኾነ መትከላትን ኣገልገልቱን ስለ ዘለዎም ድማ፣ ኤርትራውያን ተቓለስቲ ሓይልታት ልፍንታዊ ግንባራትን እናመስረቱ መጺኦም እዮም። ብፍላይ ካብ 1999 ንደሓር ኣብ ዘሎ ዓመታት ብርክት ዝበሉ ተቓወምቲ ውድባት፣ ሰልፍታት፣ ምንቅስቓሳት፣ ሲቪክ ማሕበራት ዝሓቖፈ ሰፊሕ ሃገራዊ ግንባር ብምምስራት፣ ካብ ናይ ዝቐደመ መስርሕ ቃልስና ዝሓሸ ሓበራዊ ቃልሲ ክካየድ ተኻኢሉ እዩ። ይኹን ደኣ እምበር፣ እዚ ኣወንታዊ ናይ ቃልሲ ተርእዮን መስርሕን እዚ ካብ ግጉይ ባህርን ፍሉይ ውልቃውን ጉጅላውን ጠቕሚ ምድላይን ካብ ገለ ተላፈንቲ ሓይልታትና ዝብገስ ጸገማትን ማለት ተዋሂድካ ምስራሕን ምትእምማንን እናጎደሎም ክሳብ ፖለቲካዊ ናይ ምፍንጫል ከቢድ ዕንቅፋታት እናጋጠሞ ስለ ዝመጸ፣ እቲ ኣብ ትሕቲ ሓባራዊ ግንባር ብምጽላል ክቃለስ ዝመረጸ ተላፋኒ ሓይልታትና ዘገምታውን ናይ ደውታን ጉዕዞ ክጓዓዝ ዘገድድ ፖለቲካ ዘይተፈልዮ ኮይኑ ጸኒሑ እዩ። ይኹን ደኣ እምበር፣ ውህደቱን ስጥመቱን ናይ ቃልሲ ኣድማዕነቱን ዘይከምቲ ዝተበገሰሉ ዝተነብረሉ ትጽቢት እኳ እንተኾነ፣ ግን ከኣ መሊኡ ከይበኾረ ክነጥፍን ኣበርክትኡ ክህብን ጸኒሑ እዩ። ምስ ኩሉ ውሽጣዊ ብድሆኡን ጸገማቱን ከይተሓለለ ድማ፣ ብሓልዮት ተበግሶን ናይ ኤርትራዊ ዲሞክራሲያዊ ኪዳን ልዑል ተሳትፎን ሲቪክ ማሕበራትን ናይ ሌላን ሓበሬታን ቃልስን ንኡሳት ወርክሾፓትን ኣብ ዝተፈላለዩ ከባቢታት ናይ ምይይጥ መድረኻትን ኣካይዱን ስዒቡ ዛዛሚ ወርክሾፕ ብምክያድ ኣብ 2010 ሰፊሕ ሃገራዊ ዓቕሚ ዘሳተፈ ሃገራዊ ዋዕላ ንዲሞክራሲያዊ ለውጢ ክጋባእ ተኻኢሉ እዩ። እዚ ፖለቲካዊ ምዕባለ እዚ ሰፊሕ ደንበ ተቃውሞና ኣብ ሓደ ሃገራዊ ጽላል ዓሲሉን ተዋሂዱ ክቃለሰሉ ዝኽእል ወድዕነትን ናይ ብዙሓት ተቃወምቲ ቅሩብነትን ክፈጥር ዝኸኣለ ፖለቲካዊ ተርእዮ ስለ ዝኾነ፣ ኣብ ታሪኽ ደንበ ተቃውሞና ፍሉይ ፖለቲካዊ ምዕራፍ ዝሓዘ ተርእዮ እዩ። ኣወንታዊ ስጉምቲ ደንበ ተቃውሞና ኣብዚ ምዕባለ እዚ ከይተሓጽረ፣ ብመሰረት ዕዉት ሃገራዊ ዋዕላ ንዲሞክራሲያዊ ለውጢ ዝሓዞ መደብ ሃገራዊ ጉባኤ ንዲሞክራሲያዊ ለውጢ፣ ናይ ምግባር ፖለቲካዊ ውሳነን ሃገራዊ ጉባኤን ዲሞክራሲያዊ ለውጢ እተሰናድእ ዝመዘዘ ሃገራዊ ኮሚሽንን ብምጥቃም፣ ንኹሉ ፍቓደኛን ቅሩብን ዝኾነ ሃገራዊ ፖለቲካዊ ውድባትን ሲቪክ ማሕበራትን ዝተሳተፍዎ ሃገራዊ ጉባኤ ንዲሞክራሲያዊ ለውጢ ኣብ 2011 ክካየድ በቒዑ እዩ። እዚ ሃገራዊ ጉባኤ እዚ ድማ ምስ ኩሉ ዓይነት ድኽመታትን ጸገማትን ናይ ተቃወምቲ ኣካላትና ተዛሚዱ ዝተኻየደን ብጥርናፈ ብዙሕነታዊ መልክዕ ዝግለጽ ሰፊሕ ሃገራዊ ተቃዋሚ ዓቕምታትን ኣብ ትሕቲ ሓደ ሃገራዊ ጽላል ክዓስል ዝበቕዐ ፖለቲካዊ መድረኽ ስለ ዝኾነ ብዓይኒ ቃልስን ናይ ቃልሲ መሳርሕን ክምዘን እንከሎ ዓብን ኣብ መስርሕ ሃገራዊ ምሕዝነታዊ ቃልስና መወዳድርቲ ዘይብሉ ሃገራዊ መኽሰብ ክበሃል ዝከኣል እዩ። እዚ ኣብ ክሊ ሓፈሻዊ ድኽመታትን ዘይውህድን ዘይኣድማዕን ንጥፈታት ናይ ተቃወምቲ ኣካላትና ዝተመዝገበ ዓወት ብምዃኑ እዩ ክምስገን ዝከኣል ዘሎ እምበር፣ ተቃወምቲ ኣካላትና ኣጽሊሉ ከቃልስ ዝኽእል ሃገራዊ ግንባርን ብሓባር ከቃልስ ዝኽእል ዕላማታትን ወኒኖም ኣብ ዘለውሉ ህሞት እውን እንተኾነ፣ ብውህደትን ብቕዓትን ይቃለሱን የቃልሱን ኣለዉ። ካብ ግዜ ናብ ግዜ እናበረኸ ዝኸይድ ናይ ቃልሲ ኣድማዕነት የረጋግጹ ኣለዉ ኢልካ ምግምጋም ይኹን ምግላጽ ኣብ ዘይከኣለሉ ኩነታት እዮም ዝርከቡ ዘለዉ። እዚ ኩነታት እዚ ኸኣ ብዓይኒ ቃልሲ ብሓፈሻ፣ ብዓይኒ ጭቡጥ ወጽዓን ጸገማትን ናይ ህዝብታትናን ሃገርን ከኣ ብፍላይ ክድሰስ እንከሎ ኣዝዩ ኣተሓሳሳብን ኣዘራብን እዩ ዝኸውን ዘሎ። ስለ ዝኾነ ድማ፣ ስለምንታይ እዮም ተቃወምቲ ውድባት ከቃልስ ዝኽእል ናይ ሓባር ግንባርን ዕላማታትን ወኒኖም ክነሶም ሓቢሮም ኣድማዒ ሃገራዊ ናይ ቃልሲ ስራሕ ክሰርሑ ዘይበቕዑ ዘለዉ ዝብል ሓደን ዓብን ኣጠቓላልን ግን ከኣ ኣብ ትሕቲኡ ብዙሓት ንኡሳን ሕቶታት ዝሓቖፈ መልሲ ብብዙሕ ምኽንያታዊ ነጥብታት ክምለስ ዝከኣል ሕቶ ክለዓል ይከኣል እዩ። ይለዓል እውን ኣሎ እዩ። መሰረታዊ መበገሲ ጸገም ናይ ተቃወምቲ ውድባት ኣብ ሓቢርካ ምቅላስ ዝረአ ዘሎ ዘይምውሃድን ሰጢምካ ዘይምስራሕን ብባህርን እምነትን ስሙር ግንባራትን መትከላቶምን ንሓባራዊ ዕላማን ቃልስን ከም ዘገልግሉ ብልቢ ዘይምቕባልን ምእዙዝ ኮይንካ ክትሰርሕ ዘይምድላይን ዝብገስ ፖለቲካዊ ጠንቂ እዩ። ካብዚ መሰረታዊ ጸገም እዚ ስለ ዝብገስ ድማ ኣብ ዓውደ ተግባር ውሑዳት ዘይኮና ውድባት፣ መሪሕነት ውድባት፣ ግንባር ንኹሉ ሃገራዊ ተቃዋሚ ዓቕምታትና ጠርኒፉ ዘቃልስ ዓወትና ዘቀላጥፍ መሳርሒ ምዃኑ ኣብ ክንዲ ምእማን ኣብ ግንባር ምእታው ንውድብካ ጉጅለኻ ዘዕብን ዝጠቅምን ካብ ዘጋጥመካ ዝኽእል ወድዓዊ ጸገማት መፍትሕን ፖለቲካዊ ስልጣን ናይ መራሕቲ ውድባት መጨበጥን ንቕድሚት ከም መንጠርን መውሓሲ ስልጣንን ጌርካ ምርኣይ ወዘተ ዝኣመሰሉ ፖለቲካዊ ነጥብታት ኣብ ግምት ብምእታው ኣብ ሰፊሕ ሃገራዊ ግንባር ስለ ዝእቶን ኩሉ እቲ ስዒቡ ኣብ ግንባራት ዝኽሰት ጸገማትን ድኽመታትን ካብዚ እዩ ዝብገስ። እቲ ጸገም ካብ መበገሲኡ ስለ ዝኾነ ድማ ካብቲ ኣብ ግንባራዊ መሰማምዒ ዕላማን ሓበራዊ ግንባራዊ ቅርጻን ሕግታትን መምርሒታትን ኣብ ምስማዕን ምቕራጽን ዝካየድ ክትዕን ዝወስዶ ግዜን ንላዕሊ ኣብ መሪሕነታዊ ውክልና ዝረአን ምክታዕን ምሽምጋልን ቀሊል ዘይኮነ ዋጋ የኽፍሎን ግዜ ይወስድን። ካብዚ ዘይዕግቡን ዘይምእዙዝን መንፈሳት እዚ ዝብገስ ድማ ኣብ ዓውደ ተግባራ ሓበራዊ ግንባራዊ ዕላማን ዕማማትን ንምዕዋት ኣብ ዝግበር መስርሕ እቲ ጸገማት ብዝተፈላለዩ ምስምሳትን መልክዕ እናተኸሰተ ግንባራትና ሓበራዊ ፖለቲካዊ ዕላማታትን ቅርጻን መምርሒታትን ወኒነን ክነሰን ሰኣን ኣብ ተግባር ተወሃሂዶን ተኣማሚኑን ዝሰርሕ ምልኣት ዘለዎ ሓይሊ ዘይምህላው ካብ ዝነጥፈሉ ዘይነጥፈሉ ካብ ዝተኣማመነሉ ዘይተኣማመነሉ ኩነታት እናተንጸባረቐ ክሳብ ኣብ መርሖ ናይ ቃልሲ ጽልግልግ ናብ ምባል ኩነታት እናጋጠሞም ኣብ ታኼላ ስንፈትን ጸገምን ኮይኖም ትልኽ ዝበሉ ኩነታት ክኽሰት ጸኒሑን ገና ሕጂ እውን መሊኡ ዘይተወገደ ህያው ኮይኑ ዝቕጽል ዘሎ ጸገም እዩ። እምበኣርከስ ክቡራትን ክቡራንን ሰማዕትና ንሎሚ ሓሙስ ዝበልናዮም ትሕዝቶታትና እዞም ተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ።